ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሎም መዓልቲ ኣርእስትና ትምህርትን ማሕበራዊ ናብራን ይኸውን። ብቐጥታ እዩ ዝምልከቶም ኢልና ዝሓሰብናዮም ኣካላት ተምሃሮ ካልኣይ ደረጃ ናይ ኩሉ ዞባ ደቡብ ኢና ዓዲምና ዘለና። እስኪ ኣላልዩና፣ መዓልታዊ ንጥፈታትኩም ከመይ እዩ? ወይ ኣብቲ ከባቢኹም ተምሃሮ ዝገብርዎ ብጀካ እቲ ትምህርቲ ኣብ ማሕበራዊ ናብራ ዝነጥፍዎ ንጥፈታት እንታይ እዩ? መጀመርታ ስመይ ሓበን ዓንደብርሃን ይበሃል። ዝመጻእኩ ንኡስ ዞባ ኸዓ ዞባ ዓረዛ ካልኣይ ደረጃ ቤት ትምህርቲ ማለት እዩ። ኣነ ቀጻሊ መጀመርታ ንግሆ ክትስእ ከለኹ እየ ዘጽንዕ ማለት እዩ። ኣብ ከባቢ ሰዓት 4 ገለ ዘሎ ማለት እዩ። ሕጂ ከጽንዕ ከለኹ ኸዓ ሰዓት 6 ተሲአ ቁርሰይ ይገብር፣ ቆሪሰ ኸዓ ትምህርተይ ይኸይድ። ካብኡ ምቕጻል ትምህርቲ ከይደ ተማሂረ ፈርስን ፈረቓን መጽየ ተመሲሐ ማለት እዩ። ዕርፍቲ ቅድም መጀመርታ ይወስድ ማለት እዩ። ሕጂ ዕርፍቲ ክወስድ ከለኹ መጀመርታ ስራሕ ናይ ገዛ ድገብር። ስራሕ ናይ ገዛ ክገብር ከለኹ መጀመርታ ይኸይድ ነቦይ ይሕገዞ ማለት እዩ፣ ይቕበሎ ይኸይድ ማለት እዩ። ካብኡ ደሓር ኣብ ናይ ሰዓት 3 ዘሎ ኸዓ ይምለስ ንገዛይ ማለት እዩ። ካብኡ ተመሊሰ ኸዓ የጽንዕ። ሕጂ ብሓፈሽኡ እወ ጽልዋ ኣለዎ እንዶ፣ ኣብ ክንዲ ዕዮ ገዛኻ ትሰርሕ ካልእ ትብል፣ ኣብ ካልእ ትዋፈር ኣለኻ ማለት እዩ። ሕጂ ንስኻ ግን እንታይ ክትገብር ኣለካ? ናትካ ኣስታይ ክትገብር ኣለካ፣ ውጥን ከተውፅእ ኣለካ። ሕጂ ምስቲ ስራሕኻ ዝኸይድ መዓስ ኢኻ ትሰርሕ? ወይ እውን መዓስ ኢኻ ኸ ናይ ትምህርትኻ መደብ ትገብር? እዚ ሕጂ ኣብ መዓልታዊ ንጥፈታትካ ከምቲ ዝጥዕመካ ጌርካ ክትምድቦ ክትክእል ኣለካ። ሕጂ ነዚ እንድሕር ተመዲብካ ነቲ ኩሉ ጸገማት ሽግርካ ክትሓልፎ ትኽእል ኢኻ ማለት እዩ። ከምዚ ሕለፍሲ የለን። ካልኣይ ከኣ ናትካ ዕላማ ክትፈልጥ ኣለካ። ንኣብነት ሕጂ ኣነ ከም ዕላማይ ኣብ ትምህርቲ እዩ ማለት እዩ። ሕጂ ማዕረ ማዕሪኡ ምስኡ ዘብል ከኣ ኣብ ትምህርቲ መጺኻ ክተብል ኣለካ። ሕጂ ኣነ ከም ኣብነት ኣብ ክለብ ምንባብ እየ ዝነጥፍ። ሕጂ ኣብ ክለብ ምንባብ ክነጥፍ ከለኹ ንዓይ ሕጂ ኣብቲ ትምህርተይ ተመኩሮ ይህበኒ ማለት እዩ። ኣብቲ ትምህርተይሲ ተመኩሮ እዩ፣ ከመይ ገይረ ከጽንዕ ከም ዘለኒ ወይ ገለ፣ ሕጂስ ከምዚ ክትነጥፍ ኣለካ ማለት እዩ። መጀመርታ ስመይ ልዋም ኣስመሮም ይበሃል። ካብ ንኡስ ዞባ መንደፈራ ማለት እዩ። ዝመሃረሉ ከዓ ካልኣይ ደረጃ ቤት ትምህርቲ ኣሕዋት ካፑቺኒ። እዛ ሕቶ ናይ ሎማዓንቲ እኮ መዓልታዊ ስራሕኻ ድሕሪ ትምህርቲ ከመይ ዝመስል እያ ትብል እታ መጀመርታ ማለት እዩ። ኣነ ከም ልዋም መጠን፣ ካልኣይ ከዓ ከም ተማሃሪት ናይ ኣሕዋት ካፑቺኒ ብሓፈሻ ከዓ ናይዛ መንደፈራ ወኪለ ክዛረብ እንድሕር ደኣ ተኾይነ ብነብሰይ እንድሕር ተጀሚረ ኣነ ካብ ንጎ ትምህርቲ ምስ ከድካ ከም ኩልና ንገብሮ ማለት እዩ። መብዛሕትኡ ንጎ ትምህርቲ ምስ ከድና ምስ ተመለስና እንድሕር ደኣ ናባይ ተመጺኡ ማለት እዩ። ኖርማል ንገዛኻ ከምቲ ልሙድ ማለት እዩ፣ ከምቲ ኩላትና ደቂ ኣንስትዮ ንገብሮ ንስድራና ኢና ንሕግዝ። ኣብ ኣቑሑት ምሕጻብ ገለ እዚ ከም ልሙድ ወሲድና ካልእ ብተወሳኺ ንስድራይ ኣብ ከምዚ ይሕግዞም እየ፣ ድኳን ይሕልወሎም እየ። ከምዚ ዓይነት ዝኾነ ማሕበራዊ ስራሕ እኮ ብዙሕ ኣይነጥፍን እየ፣ ግን ከኣ ኣብ ሕብረተሰብና ዘሎ ማለት እዩ እንድሕር ተርኢና ገሊአን ኣለዎ። ከምዚ ንኣብነት እንድሕር ደኣ ኣብ ከባቢና ዘሎ ማለት እዩ ከም ሸቐጥ ይኸዳ እየን ከም ተምሃሮ መጠን ማለት እዩ ኣነ ከም ዝፈልጠን። ሕጂ ንሳተን እንታይ ዝበሃል እዩ እዚ ስራሕ እዚ ግን ንስድራን ይሕግዛ ኣለዋ። ዝተፈላለየ ዓይነት ጸቕጢ ይህልወን ይኸውን ኣብ ገዛ፣ ግን እቲ ደገድስ ነገር እንታይ እዩ ኣብቲ ግዜ ኣመሓድራ እንድሕር ደኣ ኣነ ዝፈልጠን እንድሕር ተሃልየን ሕጂ ከም ኣነ ማለት እዩ ክምስክር ዝኽእል ከም ተምሃሪት ማለት እዩ። ገሊአን ኣለዋ እዎ ሓቂ እዩ፣ ናይ ስድራስ ጸቕጢ ዘለወን ኣለዋ፣ ግን እቲ ዘገድስ ነገር ኣብቲ ግዜ ኣመሓድራ እየን ዝምርኮሳ። ንሱ ከዓ ዕዉት ዝኾነ ስራሕ እየን ዝሰርሓ ዘለዋ ማለት እዩ። እቲ ምኽንያት ምሕማቕ ገለሲ ብዙሕ ኣይረኣየንን እዩ። እንታይ እዩ ዘገድስ ከም ሓደ ተምሃራይ ዕዉት ክትከውን እንተኾንካ ግዜ ኣመሓዳሪ ክትከውን ኣለካ። እንድሕር ደኣ እዘን ኣዋልድ እዚአን ከዓ እውን ከዓ ከም ሕብረተሰብ ናይ መንደፍራ ማለት እዩ እንድሕር ተሪእና መብዛሕትኡ ግዜ ግድነት እዩ ንስድራኻ ትሕግዝ። እቲ ሓደ ሃፍታም ክኸውን ይኽእል፣ ስራሕ ዘየድልዮ ክኸውን ይኽእል። ከከም ሕብረተሰብካ እዩ ዝውከል ማለት እዩ፣ ከከም ገዛኻ። ሕጂ እዘን ዝሰርሓ፣ እዞም ዝሰርሑ ማለት እዩ ንስድራኦም ዝሕግዙ ግን ኣብቲ ግዜ ናቶም እዩ ዝምርኮስ። ርግጽ እዩ ኣብዚ መንደፍራ ማለት እዩ ናይ ስድራ ጸቕጢ ከም ዝምሻሎ ስራሕ ከም ዝሰርሑ ይገብሮም እዩ። ግን እቲ ዘገድስ ነገር ኣብቲ ግዜ ስለ ዝኾነ ኣነ ብዝፈልጦም ኣብነት እንድሕር ተወሲደ ከዓ ጽቡቕ ዝኾነ ኣመሓድራ ናይ ግዜ እዩ ዘለዎም። እሱ ተኾይኑ ከዓ ሓደ ተምሃራይ ዕዉት ክገብሮ ይኽእል እዩ ማለት እዩ። ግን እንታይ ዝበሃል ኣብ ናተይ መጽየሲ ብዙሕ ዲፕሊ ኣትየ ክዛረብ ኣይክእልን እየ። ምኽንያቱ ዋላ ሓደ ስራሕ ኣይሰርሕን እየ። መጽየ በቃ ተማሂረ፣ መይስኻ ካልኣይ ግዜ ኸኣ ከም ንፈልጦ ማለት እዩ፣ ተወሳኺ ትምህርቲ ምስቲ 11 ዝኾነ ዘለኻ ኸኣ ግድነት እዩ ትምህርቲ ክደራረበካ። ስለዚ ኣነ ከም ልዋም ማለት እዩ፣ ንስድራይ ብዙሕ ይሕግዞም ኣለኹ ክብል ኣይክእልን እየ። ግን እቲ ዘድሊ ነገር ዳሕራይ ምስ ዓበኻ ደረጃ እንዳወሰካ ክትከይድ ከለኻ እዩ እቲ ዘገድሰካ ማለት እዩ። I think ትሓትም። መጀመርታ ሽመይ ሉለይ መድሃኔ ይበሃል። ዝመጻእኩሉ ንኡስ ዞባ ዓዲ ዃላ፣ ተማሃሪት ካልኣይ ደረጃ ንኡስ ዞባ ዓዲ ዃላ እየ። እታ ሕቶሲ ኣብ ግዜ፣ መዓልታዊ ንጥፈታትናስ እንታይ እዩ እያ ትብል ነይራ እሞ፣ ኣነ ከም ነብሰይ ኮይነ ክዛረብ ከለኹ መጀመርታ፣ ሞርኒንግ ሺፍት ኮይነ ኣብ ንግሆ ተሲኤ ቆሪሰ ናብ ትምህርቲ እየ ድኸይድ። እንተ ደኣ ኣፍተርኑን ሺፍት ኮይነ ድማ ንግሆ፣ ልክዕ ከምቲ ደቂ ኣንስትዮ ንገብሮስ ገዛ ምልዓል ኣሎ፣ ኣቑሑት ምሕጻብ፣ ገዛውቲ ገለ ምሽ፣ በቃ ወላ ንኸተጽንዕ እውን ግዜ ኣይትረክብን ኢኻ ኣብ ገዛ። እንተ ደኣ ኣብ በይንኻ ብፍላይ ተኾንካ ማራ እዩ ሕማቕ። ሕጂሲ ኣብ ግዜ እቲ ወሳኒስ ግዜ ክህልወካ ኣለዎ። መዓልታዊ ንሰርሕ ንኽእል ኢና። ከም ደቂ ኣንስትዮ መጠን ኩሉ ስራሓት ናባና እዩ፣ ዝበዝሕ ናባና እዩ። ደቂ ተባዕትዮ ብዙሕ ኣይሰርሑን እዮም ኣብ ገዛና። ልክዕ፣ ክዛረብ ተኾይነ ከምኡ እዩ። ሕጂ ንሕናሲ ንግሆ ትሰርሕ ተኾንካ ምሸት ንትምህርቲ ኢኻ። ናይ ምሸት ድማኒ እቲ ኣብ ገዛ ስራሕ ተዘይጸኒሕካስ ናብ መጽናዕቲ ናብ ገለ ክትኣቱ ትኽእል ኢኻ። ብሓፈሻ ክዛረብ እንተ ደኣ ኮይነ ግን ኣብቲ ከባቢ ንነብሮ ዘለናስ ኣለዋ፣ ንስድረን ዝሕግዛ ኣለዋ፣ ደገ ደገ ዝኸዳ ገለ ኣለዋ። ሕጂ እተን ብክልተ ዓይነት ከኣ ክንሪኦ ንኽእል ኢና ንሱ። እተን ቀዳሞት ከምዚ ብስራሕ ደገ ኮይነን ኣብ ደገ ወላ ኣብ ገዛ ደኣ ይሕግዛ እምበር ኣብ ደገ ክሕግዛ ይኽእላ እየን። እተን ካልኦት ድማኒ ምሻሎ ዘረባ ስድረአን ዘይሰምዓ በቃ ምሻሎ ፋሉል ዝኸዳ ኣለዋ። ኣብ ገዘአን ዘይሰርሓ ገዘአን በቃ ዝቆርሳላ ዘብላ ኣለዋ። ወላ ኣወዳት ጥራይ ዘይኮኑስ ኣዋልድ እውን ከምኡ ኣለዋ። ሕጂሲ፣ ግዜ ኣመሓዳድራስ ክንክእሎ ኣለና። ከም ደቂ ኣንስትዮ ንሕና መጠን ልክዕ እዩ ንሰርሕ ኢና፣ ዝኾነ ንጥፈታት ንሰርሕ ኢና። ኣብቲ መዓልታዊ ንሰርሖ ግን ምሻሉ ቁሩብ ከኣ ክትብል ኣለካ። ዝኾነ፣ ናይ መጽናዕቲ ግዜ ገለስ ክህልወካ ኣለዎ እየ ዝብል። ስመይ ጀማል ማሕሙድ ያዕቆብ እዩ። ካብ ንኡስ ዞባ ሰንዓፈ እየ መጽየ። እታ ሕቶ እንታይ እያ? ጎኒ ጎኒ ንትምህርቲ፣ ወለዲ ምሕጋዝ እንታይ ጽልዋ ኣለዎ? ሕጂ እንታይ እዩ? ዝሕግዝ ኣሎ፣ ዘይሕግዝ ኣሎ። ሃብታም ኣሎ፣ ድኻ ኣሎ። ሕጂ ከምዚ ዓይነት ኣሎ ኣብ ሶሻል ላይፍ ማለት እዩ። ሕጂ ብናተይ ኣነ ብዙሕ ኣይሰርሕን እየ። ኣብ ምስ መዓልታዊ ህይወተይ እንተርእየ ብዙሕ ናይ ትምህርቲ እምበር ካልእ ስራሕ የብለይን። ግን ኣብ ንጥፈታት፣ ኣብ መዓልታዊ ንጥፈታት ዘካይዶ ግን፣ ኣብ ሃመማተይ ይነጥፍ፣ ምስ ጉጅለ ባህሊ ይነጥፍ፣ ከምዚ እዩ ማለት እዩ። ግን ክንሪኦ ከለና እዛ ሕቶ፣ ንኣዋልድ እያ ተመልክት። ኣወዳት ብዙሕ ኣይጥቀመላን እዮም ዝብል ኣነ። ብመጀመርያ ስመይ ሜላ ታደሰ ይበሃል። ዝመጻእኩሉ ንኡስ ዞባ ካብ ንኡስ ዞባ ድዋራ ማለት እዩ። ዝመሃረሉ ቤት ትምህርቲ ድማ ካልኣይ ደረጃ ቤት ትምህርቲ ድዋራ። ኣብዛ ናይ ሎማዓንቲ ሕቶና እንድሕር ርኢና፣ ጎኒ ጎኒ ትምህርትኻስ ማሕበራዊ፣ ኖ፣ መዓልታዊ ስራሕካ ድሕሪ ትምህርቲ ይብለና ኣሎ። ኣነ ከም ሜላት እንድሕር ክሪኦ ኮይነ፣ ኣብ ገዛ ብዙሕ ኣይሰርሕን እየ። ከመይ እንድሕር ይኩን ኣብ ብዙሕ ጨንፈራት ስለ ዝሰርሕ፣ ዳርጋ ካብ ገዛ ዝውዕሎ ኣብቲ ናይ ማሕበራት ዝውዕሎ እዩ ዝበዝሕ። ሕጂ ብኸምኡ ኣይሰርሕን እየ። ኣሎ ትሰርሖ ኢኻ፣ ከም ሰብ መጠንሲ ግድን ኢኻ ትሰርሕ። ንኣብነት ሕጂ እተን መሰረታዊ ነገር ዝበሃል ኣቑሑት ምሕጻብ፣ ዝኾነ ካልእ ነገር ዓራትካ ከተንጽፍ፣ እዚታት ገለ ሕጂ እቲ መሰረታዊ እዚ ንገብሮ ኢና። ግን እቲ ከበድቲ ነገራት ግን ኣይሰርሕን እየ። ካልእ እንድሕር ኮይነ ንኣብነትሲ ገሊአን ኣለዋ ብዙሕ ስራሕ ዝሰርሓ። እቲ ጽልዋ ግን ኣብቲ ናትካ እዩ ድምርኮስ። ንኣብነት ግዜኻ ማኔጅ ዘይትገብሮ እንድሕር ኬንካ፣ ጠቕላላ እቲ ናትካ ስራሓት ክናዋሕ እዩ ማለት። ንኣብነትሲ ናይ ንግሆ፣ ናይ ምሸት እሞ ኩን ንበሎ ትምህርትኻ፣ ንግሆ ተሲእኻ፣ ቁርሲ ቆሪስካ፣ ገለ ኩሉ እቲ ስራሓት ንክትገብርስ ሙሉእ መዓልቲ ክትውዕል ኢኻ ማለት እዩ። እቲ ናትካ ግዜ እንድሕር ትመጦ ተሊኻ ወይ ከዓ እቲ ናትካ ግዜ ዘይተመዓራረየ እንድሕር ተሊኻ፣ ብዙሕ ግዜ ክወስደልካ እዩ ማለት እዩ። ናትካ ግን በቃ ብሙሉእ ብመደብ እንድሕር ትኸይድ እንተኾይንካ ግን ግዜኻ፣ እቲ ናትካ ግዜ ክውሕድ እዩ ወይ ከዓ እቲ ናትካ ብሙሉእ ስራሓትካስ ኣብተን ግዜ ዝመደብካየን ክትውድእ ኢኻ፣ ኣብ ዝመጽእ ከዓ ኣብቲ ናትካ ራእይ ወይ ከዓ እቲ ናትካ ዓወት ከዓ ክትረኽቦ ኢኻ እየ ዝብል። ሕራይ፣ መጀመርያ ስመይ ተስፋይ ኣቤት ዝበሃል፣ ዝመጻእኩሉ ከዓ ንዞባ ዓረዛ፣ ዝመሃረሉ ትምህርቲ ካልኣይ ደረጃ ቤት ትምህርቲ ዓረዛ ማለት እዩ። ሕጂ እታ መጀመርያ እታ ሕቶ፣ መዓልታዊ ህይወትካ ድሕሪ ትምህርቲ ኣብ ስድራኻ ወይ ኣብ ህይወትካ እንታይ ይመስል? እያ። እታ ካልኣይቲ ከዓ ብኣሉታ ንትምህርቲ እቲ ከይጸልወናስ እንታይ ክንገብር ኣለና? ንትምህርቲ ብኣሉታ ከይጸልዎስ እንታይ ክንገብር ኣለና እትብል? ሓራይ ኣነ ከም ተስፋይ ውጥን ክሪኦ ከለኹ፣ ሕጂ ቀንዲ ዓረዛ መበቆል ዓዲ ኣይኮነን፣ ካብ ውፅእ ኢለ። ሕጂ ኣነ ብናተይ ህይወት ክኸዳ እንድሕር ኮይነ፣ ምዕባይ ሓወይ ወይ ፋዘር የብለይ ማለት እዩ። ሕጂ ብትሕተይ ክልተ ኣዋልድ ኣለዋ። ሕጂ ሪስፖንስብል ናይ ገዛ ስለ ዘላ፣ ኣነ ሕጂ እንታይ ይገብር? ተወሳኺ እታ ስራሕ ሕጂ ኩላ ዋላ ናይ ገዛ ይኹን እታ ናተይሲ፣ እታ ናይ ገዛ ዋላ ተኾነስ ዳርጋ በያ ዲፐንድ ማለት እዩ። ሕጂ ነዚኣ ክገብራ እንድሕር ተኾይነ፣ 3 ወርሒ ዳርጋ ኣብ ትምህርቲ፣ 3 ወርሒ እየን ጸገም ዘለዋኒ። ሕጂ ነዚኦም ብኸመይ ማኔጅ ይገብረን? ቆዑይ እተን 3 ወርሒ ደላ ወርሒ 9፣ ወርሒ 10ን ክሳብ 11 ማለት እዩ። ሕጂ ኣብዚአን ነዚአን ምስ ትምህርተይ ጽልዋ ከይገብራለይ እንድሕር ትብል ተኾይነ፣ እንታይ ይገብር? ድሕሪ ትምህርቲ ልክዕ ይሰርሕ ከም ምስራሕ፣ ግን ትምህርተይ ኣየብሎን እየ ማለት ኣብቲ ናትካ ህይወት እዩ ዝምርኮስ። ሕጂ ድሌት እያ ወሳኒት ኣብ ትምህርቲ ብሓፈሻ። ዋላ ስራሕ ገዛ ዳ ይሃልኻ እምበር ድሌት እያ ወሳኒት። ሕጂ ስራሕ ገዛ ስለ ዘለካስ፣ ዋ፣ ናይ ገዛ ስለ ዝሰርሕ ደለኹ ንዓይሲ፣ ዋ፣ ወዲ ክሰራ ስራሕ ገዛ ስለ ዘለዎ ከመይ ገይሩ ክጥዕሞ፣ ሓቂ ክሓምቕ ገለ ኢሎምኻ ኣይኮነን። እንታይ ደኣ ድሌት ናትካ ተወግሰካ ማለት እዩ። ሕጂ ብኣልታ እንድሕር ከይጸልዎ ትብል ትኾንና ከኣኒ፣ ናይ ገዛ ስራሕ ኣለኒ ኢልካ ክትጎድፎ የብልካን። በቃ ንኹሉ ማኔጅ ጌርካ ግዜኻ ክትጥቀመሉ ኣለካ ድብል ብናተይ ወገን ማለት እዩ። መጀመርታ ስመይ ፌሩዝ ተስፋ ይበሃል። ዝመጻእኩሉ ንዞባ ዓዲ ዃላ፣ ቤት ትምህርተይ ድማ ካልኣይ ደረጃ ዓዲ ዃላ ማለት እዩ። ሓራይ እዛ ሕቶ ናይ ሎማዓንቲ ማለት፣ መዓልታዊ ተሰርሖ ንጥፈታት ስራሕካ ኣብ ገዛ ማለት እንድዩ። ሕጂ፣ ከም ፌሩዝ ማለት እዩ። እንድሕር ትምህርቲ ናይ ምሸት ገይረ ወስዶ ኣለኹ፣ ንግሆ ተሲኤ፣ ማለት ናይ ሓጋይ ስራሕ ማለት እዩ። ንግሆ ተሲኤ ትምህርቲ ቅድሚ ምባለይ ማለት እዩ። ንግሆ ትስእ ኢለ ትምህርቲ ገብር፣ እጽንዕ፣ ደሓር ኣጽኒዐ ቆሪሰ ድማ ከምቲ ናይ ኣዋልድ ዝሰርሖ ስራሕ ገዛ ገብር፣ ደሓር ትምህርቲ ኸይድ ማለት እዩ። መጽየ ድማ ከምኡ መጽናዕቲ ኣካይድ። ካልእ ድማ ኣብዚ ክረምቲ ዝግበር ከም ኣብ ውሽጢ ዓዲ ዃላ ኣይኮንኩን፣ ካብ ዓዲ ዃላ ወጻኢ፣ ግድን ናይ ሕርሻ ቦታ ኣሎ። እንታይ እዩ፣ ናይ ሕርሻ ቦታ ስለ ደሎሲ ክረምቲ ከምዚ ክረምታዊ ዝውሰድ ትምህርቲ ኣሎ። እዚ ሕጂ ኣብቲ ናይ ሕርሻ ቦታትሲ ብዙሕ ጽልዋ ኣለዎ ማለት እዩ። ሓደ ሓረስታይ እንተ ደኣ ኮይኑስ፣ ነቲ ወለዱ ክሕግዝ እዩ እምበር፣ ናብቲ ናይ ትምህርቲ፣ ክረምታዊ ትምህርቲ ናይ ሓገዝ ኣለኒ ኢሉ ድኸዶ ኣይኮነን። እንታይ እዩ፣ ጥራይ ናብቲ ናይ ክስታይ ናይ ስድራ ቤት ሓገዝ እዩ ዝኸይድ ዘሎ። እቲ ካልእ በቲ መንጽር ከኣ ኣብ ውሽጢ ከተማ ዝነብር ከኣ ካብቲ ናይ ሕርሻ ወጻኢ ስለ ዝኾነ፣ ኣብ ናይ ክረምታዊ ንጥፈታት ትምህርቲ፣ ናይ ሓገዝ፣ ናይ ገዛ ክነጥፍ ይኽእል ማለት እዩ። እቲ ናይ ኣብ ውሽጢ ክስታይ ደሎ ግን፣ ኣብ ውሽጢ ገጠር ደሎ፣ ከምቲ ናይ ክረምቲ ስራሕ፣ ናብቲ ናይ ጻህያይ ጉዳይ ገለ ክኸይድ እዩ። ግን ከምዚ ኣለኒ ኢሉስ ከብል የብሉን፣ ተስፋ ክቆርጽ የብሉን። ጽህይ ውዒልካ፣ ወይ ድማ ኣብ መሓረስ ውዒልካ መጺኻስ ደኺመ እየ ኢሉ ክድቅስ የብሉን። ተደሪርካ ከምዚ ንዓኻ ሪላክስ ዝገብረካ ዝኾነ መዘናግዒ ጌርካ ኣብቲ ናይ ትምህርቲ ጉዳይ ክትኣቱ ኣለካ በሃሊት። መጀመርያ ስመይ ፍጹም ዛይድ ደረያ ይበሃል። ዝመጻእኩሉ ካብ ንኡስ ዞባ ዓዲ ዃላ እየ። ቤት ትምህርቲ እንዳ ገርግስ ጽንዓትና እየ። ኣነ ከም ፍጹም መጠን ዓደይ ገጠር እዩ፣ ርሑቕ እየ። መገዲ 3 ሰዓት መጺኦም ዝመሃር። ብዛዕባ ኣብ ትምህርተይ ዘንኮላልፈኒ ነገር የለን። ትምህርቲ ፈታዊ እየ፣ ይደልዮ። ልዕለይ ግን ወለዲ እዮም ዝደልይዎ ትምህርቲ። ኣነ ንኽመሃር ሰንበት ብድሮ እየ ዝመጽእ። ኣብ ትምህርተይ ክወኩር ኣይደልንን እዩ። ዝሕግዞም እንተ ደኣ ኮይነ እውን ብወለንታ ቀዳመ ሰንበት ደኣ እምበር፣ ዋላ ሓንቲ ሓገዝ ከየድልየናን እዩ፣ ጥራይ ተመሃር ደኣ እምበር፣ ንሕና ሓገዝ ኣይንደልን ኢና። ኣነ ግን ከም ተመሃራይ መጠን ወለደይ ቀዳም ሰንበትን ማይን ዕንጨትን የቕርብ። ኣብ ግዜ ክራማት እውን ናይ ሕርሻ ኣብ ነብሰይ ጽልዋ ዝበሃል የብለይን፣ ንዓይ ዋላ ሓንቲ ኣይጸልወንን እዩ። ኣብ ግዜ ክራማት እውን ሕግዞም እየ። ብእዋኑ መጽየ ተደሪበ ድራረይ ቁሩብ ኣጽኒዐ ይድቅስ፣ ወጋሕታ ተሲአ እውን የጽንዕ። ናብ ጠራብ ክወፍር እንተ ደኣ ኮይነ እውን መጽሓፈይ ወይ ጠራዚ ሒዘ ይወፍር። ኣብ ትምህርቲ ዋላ ሓንቲ ኣይጸልወንን እዩ ንዓይ። ኣነ ስመይ ተኽለኣብ ሃይለ ይበሃል። ዝመጻእኩሉ ንኡስ ዞባ ኸኣ ንኡስ ዞባ ዓዲ ቀይሕ ማያት እዩ። ሕራይ ኣነ ዝነጥፈሉ ንጥፈት ሃልዩ፣ ኩሉ ግዜ ከም ተምሃራይ መጠን ኩሉ ሰብ ንስድርኡ ዝሕግዝ ሰብ የለን ማለት እዩ። ኣነ ኸኣ ንእሽተይ ናይ ቢዝነስ ድኳን ኣላትና፣ ኣብኣ ይነጥፍ ማለት እዩ። ሕጂ ግን ኣብዚ እንታይ እንተልና፣ ቀዳማይ ነገር እቲ ናትካ ኣብ ግዜኻ ከመይ ጌርካ ማኔጅ ትገብር። ኩሉ ግዜ ኣብታ ድኳን ጎኒ ጎኒ እንዳኾንካ ተጽንዕ ተኾንካ፣ ወላ ሓንቲ ንዓኻ ጽልዋ ዝበሃል የብሉን። ጽልዋ ዘለዎ ምንታይ እንተልና ግን፣ ንኣብነት ትምህርቲ ናይ ንግሆ እንተኾንካ ናይ ምሸት ምስ ደቂ ክላስካ ወይ ገለ ዲስከስ ንክትገብር ትቋጸር ማለት እዩ። ኣብ ከምዚ ሕጂ እታ ድኳን ስለ ትሕዘካ ምስ ደቂ ክላስካ ብግቡእ ክትራኸብ ኣይትኽእልን ማለት እዩ። እቲ ጽልዋ ከዓ ከምዚ እዩ ማለት እዩ። ስመይ ዊንታ ሰለሞን ይበሃል። ዝመጻእኩሉ ንኡስ ዞባ ከዓ ንኡስ ዞባ ድባርዋ፣ ዝመሃረሉ ቤት ትምህርቲ ከዓ ቤት ትምህርቲ ካልኣይ ደረጃ ድባርዋ ማለት እዩ። ሕጂ ኣብዚ ጽልዋ ኣለዎ ድዩ የለን ክንብል እንከለና ክልቲኡ እዩ። ዋላ እቲ ዝበዝሕ ጽልዋ ኣይሃለዎ እምበር 25 ፐርሰንት ሲ፣ ሚእታዊ ሲ እንታይ እዩ ጽልዋ ኣለዎ። ከመይ ክንብል ከለና ንኣብነት፣ ከም ተማሃራይ መጠን ዲስከሽን ንገብር፣ ፕረዘንቴሽን ኣለና፣ ንጽባሕ ክንዳለወሉ ዝደለና ነገር ሲ ኣለና። ከም ተማሃሮ መጠን ንወሃቦ ኣሳይመንት ማለት እዩ። ሕጂ እንታይ እዩ እንድሕር ስራሕ ገዛ፣ ኣነ ከም ጓል እንድሕር ስራሕ ገዛ ዝሰርሕ ኮይነ፣ ብፍላይ ከዓ ኣፍተርኑን ሽፍት እንድሕር ኮይነ፣ እቲ ናይ ንጎደሎ ግዜ እንታይ እዩ ብስራሕ ገዛ እዩ ዝውጠጥ። ሕጂ እንታይ እዩ፣ እታ ፕረዘንቴሽን ክተጽንዓላ ዝሓሰብካ ዲኻ፣ እቲያ ምስ ደቂ ክላስካ ዲስካስ ክትገብረላ ዝሓሰብካ እንታይ እያ? እታ ግዜ እንታይ እያ? ዋላ ክተርክቦም ጻዓር ደኣ እምበር ገለ ነገራስ ሓሊፋትካ ትጸኒሓ። ሕጂ እዚ ጽልዊ እዩ ማለት እዩ። እቲ ጽልዋ የለን ክንብል ከለና ከዓኒ፣ እቲያ ዝሓልፈትካ ባዕልኻ ኣብታ ናይ ዕረፍቲ ግዜኻ ሸፊንካስ ክተጽንዓላ ከለኻ ጽልዋ ኣብሉን ንብል ማለት እዩ። መጀመርያ ስመይ ኣሌክሳንደር ገብረ ይበሃል። ዝመጻእኩሉ ንኡስ ዞባ ዓረዛ፣ ተማሃራይ ካልኣይ ደረጃ ቤት ትምህርቲ ዓረዛ ማለት እዩ። ኣነ ክሳይ ጽልዋ የብሉን ድብል ርድኢት ኣለኒ። ከምኡ ክብል ከለኹ ከዓ ሓደ ነገር ዝረኸን ምንታይ እሱ ዝኾነ ነገር፣ ንዝኾነ ዘንውስኖ እንታይ እዩ? ኣመሓዳድራ ግዜኻ እዩ። ነናይ ሕጂ ንኣብነት፣ መዓልቲ ላ 24 ሰዓት ኣለና መዓልቲ። ንጎ ተሲእኻ ነቲ ናይ ገዛ ስራሕ ዘሎ ከም ጓል መጠን እንተኾይኑ ናይ ምንጻፍ ገዛ ገለ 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 እንተኾይኑ ንዑ ተካይደሉ ግዜ ክህልዋ ኣለዎ መጀመርያ። ብድሕሪኡ፣ ናይ ንጎ ሽፍት ድዩ ትምህርታ? ንትምህርቲ ድያ ክትኸይሲ ዋላ ናይ ምሸት ሽፍት እዩ ዘለዋ ትምህርቲ? ነዚ ከዓ መሊሳ መጀመርያስ ብሓፈሻ፣ ፕሮግራም ኢኻ ትሰርዐሉ ማለት እየ። መደብ ኢኻ ትሰርዖ። ጽልዋ ብጠቕላላ የብሉን። ብመደብ ንዝሰርዓክያ ነገር፣ ዝኾነ ነገር ኣየንቅጸካን እዩ። ሕጂ ናይ መጽናዕቲ ኣለካ፣ ድሓር ናይ ዕረፍቲ ግዜ ኣለካ፣ ሓደ ኸ ናይ ኢንጆይ መዘናግዒ ነገራት ግዜኻ ቁሩብ ኣለካ። ናይ ሓገዝ ስድራ ትሕግዘሉ ኸ፣ ንስድራ ክትሕግዞ ብባህሪ ብሕብረተሰብና ማለት እዩ። ሕብረተሰባዊ ግዴታ ኣለና ማለት ባህልና ከምኡ እዩ። ንወለዱ ዘይሕግዝ፣ ንወለዱ ዘየኽብር፣ ኣውት ኦፍ ዲስፕሊን፣ ካብ ዲስፕሊን ወጻኢ፣ ካብ ስነ ምግባር ናትና ወጻኢ ማለት እዩ። ስለዚ ብመደባት እንተ ሰሪዕካዮ ዘዕንቅጸካ ወይ ዘብለካ ነገር የለን ዝብል ርድኢት። ሳብሪን ስዒድ ይበሃል። ካብ ንኡስ ዞባ መንደፈራ ቤት ትምህርቲ ካልኣይ ደረጃ ኣሕዋት ካፑቺኒ። ኣነ ብዙሕ እኳ ኣብ ገዛ ኣይሰርሕን እንድየ፣ ግን እንታይ እስከ ብሕብረተሰብና ክንሪኦ ከለና ጽልዋ የብሉን እየ ድብል። ምኽንያቱ እንድሕር እስኻ ሓደ ሰብሲ ኣብ ህይወቱስ ክጓዓዝ ከሎስ፣ ከምዚ ምሽ ደየቋርጽ መስርሕ ናይ ህይወትናስ ኣሎ። እሱ ኸዓ እንድሕር እስኻ ብግቡእ ትጥቀመሉ እንድሕር ተሃሊኻ እቲ ግዜኻ ወይ እቲ ትገብሮ ዘለኻ ኣክቲቪቲ እንድሕር ከመይ ክኸውን ኣሎ እንድሕር ትፈልጥ ተኾንካስ ጽልዋ ክህልዎስ ኣይክእልን እዩ። ምኽንያቱ ሕጂ ንኣብነት ኣነ፣ ከምዚ ናይ ንግሆ እንድሕር ትምህርቲ ተሃልዩኒ ናይ ምሸት ከዓ ንስድራይ እንድሕር ክሕግዝ መደብ እንድሕር ደውፅእ ተሃልየ ከመይ ገይረ ይጥቀመሉ እቲ ግዜ ወይ ከመይ ገይረ ከመሓድሮ ኣለኒ። እንድሕር ከመሓድሮ እንድሕር ተኾይነ ከዓ ምስቶም ስድራይ ክላዘብ ኣለኒ። ንኣብነት ኣነ ሕጂ ናይ ንግሆ ከምዚኣ ትምህርቲ ስለ ዘላትኒ ናይ ምሸት ከዓ ንዓኹም ከምዚኣ ክሕግዘኩም፣ ኣብ ከምዚኣ ሰዓት ንዓይ ከምዚ ኣይትበሉኒ፣ ኣብ ከምዚኣ ሰዓት ኣነ ከምዚ ክገብረልኩም እየ እንድሕር ንብሎም ተሃሊና ንሳቶም እውን እቲ ፕሮግራምና ስለ ዝፈልጥዎ ደለዎስ ኣብቲ ንሕና ንደልዮ ክዕንቅጹና ኣይክእሉን እዮም። ሕጅስ ኣነ ጽልዋ የብሉን እዮም። ብመጀመርታ ስመይ ሚካል ኣባ ሚካኤል ይበሃል። ዝመጻእኩሉ ንኡስ ዞባ ዓዲ ዃላ ካልኣይ ደረጃ ቤት ትምህርቲ ዓዲ ዃላ። ሕጂ ኣነ ክብል ደልየ ዘሎ ጽልዋ የብሉን እየ ዝብል። ምኽንያቱ ሓደ ነገር ንዝኾነ ነገር ንክትሰርሕ ተቐባልነት ክህልወካ ኣሎ። ነዚ ተቐባልነት እዚ ከዓ ሕጂ ንኣብነት ሓደ ተምሃራይሲ ንሕጂ ኣነ ንነብሰይ እንድሕር ተኾይነስ ብዙሕ ስራሕ እንድሕር ተሃሊንስ ከምዚ ብዙሕ ስራሕ ሃሊኒ መዓስ እየ ከጽንዕ ገለገለስ፣ ኣብ ነብስኻ እዩ ዝምርኮስ። ሕጂ ነዚ ተቐቢለ ብመደብ ነቲ ዝወሃበኒ ዘሎ ስራሕ ናይ ገዛ ስራሕ ድዩ ናይ ትምህርቲ ስራሕ ብመደብ ክኸዶ ኣለኒ። ዝኾነ ሰብ ድማኒ ወላ ስራሕ ይብዝሓዮ ወላ ኣይብዝሓዮ ብመደብ እንድሕር ዝኸይድ ተኾይኑ ዕዉት እዩ ዝኸውን። ሕጂ ኣብዚ ጽልዋ ክህሉስ፣ ጽልዋስ የለን እየ ዝብል። እቲ ጽልዋ ኣለዎ፣ ግን ነቲ ጽልዋ ከመይ ጌርና ከነጉድሎ ንኽእል? ወይ ከዓ ኣብ ውሳነ ናትና እዩ፣ ኣብ ውጥን ናትና እዩ ዝምርኮስ ኢልኩም። በብደረጅኡ ከዓ ሕጂ ናትና ዓላማ ብሓፈሽኡ ኣብ ትምህርቲ ዕዉታት ኮይንኩም ክትወፁ እንደለኩም ኢና። ከምቲ ክገልጾ ዝጸንሐ ግን ንስድራ ቤትና ምሕጋዝን ምኽባርን ግን ማሕበራዊ ግዴታና እዩ። ሓደ ካብቲ ባህላዊ ስነ ምግባርና እዩ። ንዕኡ ክንገድፎ ኣይንኽእልን ኢና። ሕጂ ንዕኡ እንዳገበርና ግን ከኣ ኣብ ትምህርትና ዕዉታት ክንከነሉ ንኽእል ኣገባብ ሓደ፣ ድሕሪኡ ከኣ መምሃራንና፣ ስድራ ቤታትና፣ ኩሉ እዚ ማሕበራዊ ኣካይዳ ዝምህረና ከኣ እንታይ እንታይ ለበዋ ክተመሓላልፉ ትኽእሉ? ኣነ ኣብዚ ናይ እንታይ ይበሃል ማለት እዩ፣ ከምዚ ክትብልዮ ዝጸናሕኺ፣ ከምዚ እቲ ማሕበራዊ ወይ ድማ እቲ ባህላዊ፣ እዚ ባህላዊ ግዴታና እዩ፣ ምሽ ኣሎ? ማሲ ከም ሪስፖንሲብል ናትና ጌርናስ ክንወስዶ ንኽእል ኢና ማለት እዩ። ማለተይሲ፣ ኣቑሑ ሓጺበ፣ ገዛ ወልዊለ፣ ዓራት ኣንጺፈ፣ ገለ እዚስ ዋላ ሓንቲ ግዜ ከማን ዋላ ሓንቲ ይወስድኒ። ከም ምሻሎ ኣብ ህይወትካ ከምዚ ዓቢ ታራ ዘለዎ ጌርናስ ክነውጽኦስ ኣይንኽእልን ኢና ማለት እዩ። እቲ ካልእ ነገር፣ ዓበይቲ ነገር፣ ንኣብነት ንስድራኻ ክትሕግዘሉ ትኽእል፣ ዱካን ተሃልዩካ ኣብኡ ክትሰርሕ ትኽእል፣ ወይ እንዳ ሻሂ ገለ ተሃልዩካ ኣብኡ ከም ምሻሎ ማኔጅ ክትገብር ትኽእል፣ ወይ ዝኾነ ፋግሮ ክኸውን ይኽእል፣ ዓበይቲ ነገራት ምሻሎ ሰልዲ ክተምጽኣሉ ትኽእል፣ ንስድራኻስ ክትጥውረሉ ትኽእል ነገራት፣ እሱ ምናልባሽ ንእሽተይ ወይ ድማ ከምዚ ንእሽተይ ጽልዋ ኣብቲ ናይ ትምህርቲ ክህልዎ ይኽእል እዩ። ግን እንድሕር ተደኣ ነቲ ግዜኻ ማኔጅ እንድሕር ጌርካዮ፣ ኣይኮነን ንዓኻ ክጸልወካስ፣ ንዓኻ ካልእ ጽቡቕ ረብሓ ኣለዎ። ንኣብነት፣ ብምንታይ ገይረ ክርዳእኩም ማለት እዩ፣ ገረብ ምሻ ኣላ፣ ሓንቲ ገረብ ሱር ኣለዋ፣ ጉንዲ ኣለዋ፣ ኣቑጽልቲ ኣለዋ፣ ዕምባባ ኣለዋ፣ ገለ ዝተፈላለዩ ክፋላት ኣለዋ። እዞም ክፋላት እዚኣቶም ዝተፈላለየ ዓይነት ስራሕ ኣለዎም። ኩሎም ሰሪሖም፣ እቲ ቆጽሊ ድዩ፣ እቲ ጉንዲ ድዩ፣ እቲ ሱር ድዩ፣ ግን ብምሉኦም ተሓባቢሮም እንታይ ይገብሩ ማለት እዩ፣ ህይወት ከም ዘለዋ ገይሮም እንታይ፣ ሓንቲ ምልእቲ ህይወት ዘላታ ገረብ ኮይና ንኽትቅጽል ይሕግዝዋ ማለት እዩ። ልክዕ ከምኡ ከላይ ሓደ ሰብ እንተ ደኣ ኣብ ጎኒ ጎኒ ትምህርቱ ፋግሮ ዝሰርሕ ኮይኑ ወይ ስድርኡ እንዳሓገዘ ኣብቲ ናይ ትካል ገለ እንድሕር ሃልዩ ኣብኡ እንዳሰርሐ እንድሕር ዝኸድ ኮይኑ ግን እዚ ሰብ እዚ ሙሉእ ህይወት የሕልፍ ኣሎ። ትምህርቲ ስለ ዝተምሃረ ሙሉእ ህይወት የብሉን ኣይኮንኩን ዝብል ኣለኹ። ግን ጎኒ ጎኒ ትምህርትኻ እንድሕር ትኸይድ ሃሊኻ ልክዕ ከምቲ ነታ ገረብ እቶም ዝተፈላለዩ ክፋላታ ተሓጋጊዞም ጽቡቕ ዝኾነ ህይወት ክትሓልፍ ዝሕግዝዋ ማለት እዩ። ንሕና ከላይ ከምኡ ህይወትና ጎደሎ ዘይብላ እንሻሎ እንዳተመላለአ ዝነብር ህይወት ንኽህልወና። ሰልዲ ተሲእንካ ንኣብነት ኣብ ትምህርቲ ከለኻ ኣብ ፋግሮ ኬድካ ኖርማል ስራሕ ስራሕ ኣቢልካ ሰልዲ ክትረክብ ትኽእል። ወይ ከላይ ዝተፈላለዩ ነገራት ነቲ ግዜኻ ማኔጅ ጌርካ እንድሕር ኬድካ ጽቡቕ እዩ ማለት እዩ። ቴንክ ዩ። መጀመርያ ስመይ ሰላም መሓሪ ይበሃል። ካብ ዝመጻእኩሉ ቦታ ድማ ንዞባ እምኒ ሓይሊ ቤት ትምህርቲ ማእከላይ ደረጃ እምኒ ሓይሊ ኣትክመ ምልጋእ ማለት እዩ። ሕጂ ድሕር ኣብ ስራሕ እንተሊካስ ኣብ ቤት ትምህርትታት ጽልዋ ከምጻልካ ክእል ዶ ድሕር ተኮይኑ ከምጻልካ ኣይክእልን እዩ። ብኸመይ እንተኢልክኒ ብፍላይ ሕጂ ዝበዝሐ ስራሕ ዘለዎም ኣብ ዓዲ ወይ ገጠር እዩ። ብኸመይ ኣብ መጀመርያ ትምህርቶም ማለት እዩ ቀውዒ እንታይ ደኣ ክገብሩ ኣለዎም? ቀውዒ ሕጂ ናይ ንግሆ ንኣብነት ሕጂ ናይ ንግሆ ኣለዉ ትምህርቶም እሞ ንበሎም ናይ ንግሆ ተማሂሮም መጺኦም ካብኡ ተመሲሖም ናበይ እዮም ክኸዱ? ንዓጺድ ወይ መኸዳ እዮም ክኸዱ። ምሸት መጺኦም ከኣ ከጽንዑ ኣይክእሉን። ዋላ ከጽንዑ ተደልዩ ደኺሞም ስለ ዘለዉ ከጽንዑስ ክተሓዘሎምስ ኣይክእልን እዩ። እንታይ ደኣ ክገብሩ ኣለዎም? ደሓን ለይቲ ዋላ ክሳብ ሰዓት 4 ሰዓት 5 እሞ ይደቅሱ። ደቂሶም ድማ ኣብቲ ድሕሪ ሰዓት 5 ክሳብ ሰዓት 6 ዘሎ ከጽንዑ ይኽእሉ እዮም። ኣጽኒዖም በቲ ሓደ ወገን ከኣ ክሳብ ሰዓት 4 ሰዓት 5 የዕሪፎም ስለ ዘለዉ ብድሕሪኡ ክተሓዘሎም ስለ ዝኽእል ትምህርቲ ብድሕሪኡ ኣጽኒዖም ትምህርቶም ከካይዱ ይኽእሉ ማለት እዩ። መጀመርያ ሽመይ ሉና ወልደርፍኤል ይበሃል። ዝመጻእኩሉ ንኡስ ዞባ ድማ ንኡስ ዞባ ዓዲ ዃላ እዩ። ቤት ትምህርተይ ድማ ካልኣይ ደረጃ ዓዲ ዃላ። ኣነ ኣብዛ ሕቶ ዘላትኒ ርእይቶ ዋላ ሓንቲ ጽልዋ የብሉን። እቲ ተምሃራይ እስከ ቀትሪ እዩ ዝሰርሕ እምበር ለይቲ ስራሕ የለን። እቲ ተምሃራይ ሸቶኡን ዕላምኡን ራእዩን ዝፈልጥ ተኾይኑ ድማ ለይቲ ኣጽኒዑ እቲ ናቱ ዓወትስ ክረክብ ይኽእል እዩ። ዋላ ሓንቲ ጽልዋ የብሉን። ኣብ ከተማ እኮ ድኳን ክትሕሉ ከለኻ ምስኡ ጌርካ ክትሰርሕ ትኽእል ኢኻ። ከምዚ ናህና ካብ ዓዲ ዃላ ኣይኮንኩን፣ ካብ ዓዲ ዃላ ወጻኢ እየ። ሕርሻ እንድሕር ደኣ ተሃሊካ ግና ከሳብ ፋዱስ ትምህርትኻ ውዒልካ ካብ ፋዱስ እንድሓር ድማ ጸሃየ እንድሕር ደኣ ከይደ ኣነ ማለት እዩ። እቲ ስራሕ ምሸት መጺኻ ናይ ሰዓት 2 ሰዓት ዕረፍቲ ኬድካስ ክሳብ ወጋሕታ ከባቢ ሰዓት 3 4 ደሎ ኣጽኒዕካስ ክትዕወትስ ትኽእል ኢኻ። ወላ ሓንቲ ጽልዋ የብሉን። ራእይኻን ዕላማኻን ትፈልጥ ተኾንካሲ ጽልዋ ክገብረልካ ኣይክእልን እዩ። ጽልዋ ክገብረልካ ዝኽእል ተኾይኑ እቲ እስኻ ራእይኻን ዕላማኻን ደይትፈልጥ ተኾንካ ስራሕ ውዒለስ ደኺመ እየ ኢልካ ተደቂስካ ግን ጽልዋ ክገብረልካ ይኽእል እዩ ብትምህርትኻ እየ ድብል ኣነ። ኣብዚ ክወሃብ ዝጸንሐ ርእይቶ ብጣዕሚ ጽቡቕ ነገር እዩ፣ ሓሳባት እዩ ጸኒሑ። ኣነ ክብላ ደሊ ኩሉ ነገርስ ድሌት እንተ ደኣ ሃልዩስ ኩሉ ኣሎ። ሓደ ሰብሲ ኣብ ትምህርቲ ድሌት እንተ ደኣ ሃልይዎ ዝኾነ መጺዎስ ክብድሆ ይኽእል እዩ። ኣሽንኳይ ዶ እዚ ስራሕ ገዛ ናይ ሕጂሲ ቀደም ኣያታትና እንድሕር ርኢናዮም ኣብቲ ግዜ እቲ ብዙሕ ልቺ ገለ ወላ ሓንቲ ኣይነበረን። ሕጂ እንታይ ይገብሩ ነይሮም? ኣብ ጎደና ወጺኦም ገለ መለ የጽንዑ ነይሮም። ስለዚ ንሕና ከኣንስ ድሌት እንተ ደኣ ሃልዩ ኣሽንኳይ ዶ ስራሕ ናይ ገዛስ ዋላ እቲ ዝመጸ በዳሂ ኩነታት እውን ክንሰግሮ ንኽእል ኢና። መጀመርያ በቃ ንጹር ዕላማ ድሌት፣ እቲ ናትና ድሌትና እንታይ እዩ ወይ ከዓ ናትና ራእይ እንታይ ምዃኑ መጀመርያ ክንፈልጥ ክንክእል ኣለና። ካልእ ኣመሓዳር፣ ማኔጅ ኦፍ ታይም፣ ግዜና ብኸመይ ከነመሓድር ኣለና ክድገም ጸኒሓ። ሓደ ሰብ ግዜኡ ዘየመሓድር እንድሕር ኮይኑ ብላሽ እዩ ወይ ከዓ ከሲሩ ኣሎ ማለት እዩ። ህይወቱስ ኣብ እንታይ እሞ ኣብ ሕማቕ ኩነታት ኣላ ማለት እዩ። ግዜስ ወርቂ ኢና ንብሎ። ወርቂ ኩሉ ግዜ እንታይ ክቡር ስለ ዝኾነ እዩ ከዓ ግዜ ብጣዕሚ ክቡር ተባሂሉ። ብኸምኡ እያ እዛ ግዜ ማኔጅ ክንገብር ኣለና ክትብል ጸኒሓ ማለት እዩ። ኣነ ሎማዓንቲ ከምዚኣ ገይረ ሰሪሐ እንተ ደኣ እታ ዝተረፈትኒ ግዜ እንተ ደኣ ኣጽኒዐ እዚኣ ክተዕውተኒ ትኽእል እያ። ጽልዋ የብላን። ኣብታ ዝሰራሕክዋስ ዋላ ሓንቲ ጸገም የብላን። እንተ ደኣ ዝኾነ ነገር ሰሪሐ እንተ ደኣ ኣብ ገጠር ተኾይነ ሕርሻ እንተ ደኣ ነይርኒ ወይ ድማ ኣብ ዝኾነ ከተማታት ሸቓጥ ወይ ገለ እንተ ደኣ ነይርኒ ድማ ግድን እየ ደኺመ ክመጽእ። ሕጂ ነዚኣ ደኺመ ኣለኹ ኢለ ሸለል ኢለ እንተ ደኣ ደቂሰ እዚ ኣይክትዕውተንን እያ። ምሻሉ ጽልዋ ይኸውን ኣሎ እዚ። ሕጂ ሲ ንዝኾነ ነገርስ ርእሰ ተኣማንነትን ጽንዓት ክህልወካ ኣለዎ። ሕጂ ክገብራ እየ እንተ ደኣ ኢልካ ግን ክትግበር ይከኣል እያ። ሕጂ ኣነ ከም ዱልያ ኮይነ ክዛረብ እንተ ደኣ ኮይነስ መጀመርታ እቲ ቀንዲ ትምህርቲ ኣለኒ ይመሃር እየ። ካልእ ድማ ኣብ ሃማመተኤ ገለ እሳተፍ እየ። ሕጂ ኣብቲ ሃማመተኤ ክሳተፍ ከለኹ ዳርጋ ድሕሪ ትምህርቲ እየ ዝሰርሕ። ካብ ምስ ተፈደስኩ ናይ ምሸት ኩልና ኣጠቓሊልና ካብ ሰዓት 6 ክሳብ ሰዓት 7 ዘሎ ግዜ ኢና ንነብል። ሕጂ ናይ ምሸት እንተ ደኣ ኮይነ ትምህርተይ ካብ ትምህርቲ ውዒለ መሸ ናበይ ይኸይድ ኣለኹ? ናብ ስራሕ፣ ናብ ሃማመተኤ። ኣብኡ ድማ ግድን ዝኾነ ነገር ክሰርሕ እየ። እንተ ደርፍታት ድዩ ወላ መዛሙር ዝኾነ ነገር ክትሰርሕ ኢኻ፣ የድክመካ እዩ። ሕጂ ገዛ መጺኻ ዝኾነ ነገር ከኣ ክጸንሓካ እዩ። እንተ ደኣ ኣሕዋት ሃልዮምኻ ጽቡቕ፣ ተዘይሃልይካ ግን ዝኾነ ነገር መጺኻ ክትገብር ኢኻ፣ ትደክም ኢኻ። ደሓር ግን ኣብኡ መጺኻ ኣነ ከም ነብሰይ ኮይነ ክዛረብ ከለኹ ኣብ ገዛ ኣነ ከይደ ምሻሉ ክገብሮ እየ እንተ ደኣ ኢለስ ወላ ይድከም ደኣ እምበር ክሰርሖ ክኽእል እየ። ግን መጽየ ግድንስ ከዕርፍ ኣለኒ። እንተ ደኣ ኣብኡ ከለኹ ትኽ ኢለ ካብ ድኻም መጽየ መሸ ናብ መጽናዕቲ እንተ ደኣ ኣትየስ ወላ ሓንጎለይ እውን ክቕበሎ ኣይክእልን እዩ። ኣብ ድኻም ኔርካ ወላ ስኢለ ንሽም ከንብቦ ክእል እየ፣ ግን ኣብ ሓንጎለይ ኣይሰርጽን እዩ። ሕጂ ካብ ድኻም መጺኻ ቁሩብ ኣዕሪፍካ ናብ መጽናዕቲ ክትኣቱ ትኽእል ኢኻ። እዚ ድማ ጽልዋ ክህልዎ ኣይክእልን እዩ። ከምዚ ክብሎ ዝጸንሐ እንድዩ፣ ግን ኣነ ክብሎ ደሊ መጀመርታ ናትካ ራእይ ወይ ከዓ ህንጡይነት ድልየት ክህልወካ ኣለዎ ድብል። ንኣብነት ሕጅስ ነዛ ገዛ እዚኣ ክትሰርሓ ከለኻሲ መጀመርታስ ራእይ ክህልወካ ኣለዎ። በየናይ ከም ትቐውም፣ እንታይ ክህልዋ ኣለዎ፣ ኩሉ እዚ ሓሳብ እዚ ቅድም ኣብ ሓሳብካ ኮፍ ከተብሎ ኣለካ። ብድሕሪኡ እንታይ ትገብር? ነቲ ንዓ ንመህነፂ ዝኸውን ከተዳሉ ኢኻ ማለት እዩ። ሽዑ ነቲ ንዓ መህነፂ ዝኸውን ምስ ኣዳለኻ ትሃንፃ ማለት እዩ። ሕጂ ኣነ ኸኣ ሓደ ኣነ ተምሃራይ ኮይነ ማለት ሲ ከም ሓበን ሲ መጀመርታስ ራእይ ክህልወኒ ኣለዎ። ሕጂ ኣብ ትምህርተይ ንፉዕ ክኸውን እንተኾይነ ኸኣ ሕጂ እቲ ራእይስ ኣብ ሓንጎለይ ኮፍ ከብሎ ተማሂረ ከም ዝጽዕር፣ ተምሃራይ ናይ ኮሌጅ ከም ዝኸውን፣ ንሃገረይ ከም ዘገልግል፣ እዚ ራእይ ምስ ኣብ ሓንጎለይ ኮፍ ምስ ኣበልኩ ሽዑ ኣብ ምንታይ ይኣቱ? ነቲ ዝመደብክዎ ኣብ ትግባረ የብጽሖ ማለት እዩ። ሕጂ ነዚ ኣብ ትግባረ ከብጽሖ ከለኹ በዚ ኩሉ ናተይ ራእይ ወይ ከዓ ድሌት ህንጡይነት ተልዩ ዘይበጽሓሉ ምኽንያት የለን ማለት እዩ። ሕጂ ኣነ ከመሓላልፎ ዝኽእል ለበዋ ኸኣ ወለዲ ንተምሃሮኦም ከበራትዕዎም ኣለዎም፣ ከተባብዕዎም ኣለዎም፣ ክከታተልዎም ክኽእሉ ኣለዎም። ናብ ቤት ትምህርቲ ከይዶም ምስ ሓላፊ ክላሶም፣ ምስ ዳይሬክተሮም ከመይ ይኸዱ ኣለዉ ኢሎምሲ ሕጅስ ርክብ ከካይዱ ኣለዎም። ሕጂ ድሓን መቕተሉ ነቲ ተምሃራይ ክሓትዎ ኣለዎም፣ እንታይ መሕመቕ ኢኻ? ገለ ኢሎም ይሓትዎ እሞ እቲ ጸገማቱ ኸኣ ብሓባር ምስቲ መምህርን ወለድን ኮይኖም ይፈትሕዎ ማለት እዩ። ካብኡ ምቕጻል ከምዚ ገይሮም እንተፈቲሖሞ ጽቡቕ ርክብ እንተልዩ እቲ ተምሃራይ ዘይነፍዓሉ ምኽንያት የለን። ሕጂ ኣነ ኣብዚኣ ከመሓላልፋ ዝኽእል እታ ለበዋ ንወለድሲ ንደቆምሲ ክከታተልዎም ኣለዎም፣ ክተባብዕዎምሲ ክኽእሉ ኣለዎም፣ ክነፍዑ ተኾይኖም። ዋላ ደኣ ስራሕ ይሃልዎም ደኣ እምበር ማዕረ ማዕረ ስታይካ ኣጆኻ ዝወደይ ንፋዕ፣ ትምህርትኻ ደኣ ቀጽሎ እምበር ደሓን ኣነ ባዕለይ ክሰርሖ እየ ገለ ኢሎም ከተባብዕዎ። ሕጂ ተምሃራይ እቲ ስራሕ ኣይገድፎን እዩ፣ ሞሺ ከማን ዝብርትዕ። ሕጂ ሞሺ ይምቾ እምቧ፣ ክሕግዞ ኢሉስ ሕጅስ ከምዚ ይምቅሮ በቃ። ሽዑ እቲ ተምሃራይ ከኣ ፍናን ገይሩ ኣብ ትምህርቱ ከኣ ንፉዕ ይኸውን፣ ሕጉስ ህይወት ከኣ የሕልፍ ይብል። በዚ መልእኽቲ የመሓላልፍ ማለት እዩ። መጀመርታ እዚ ክወሃብ ዝጸንሐ ሕቶ ኣዝዩ ኣዕጋቢ እዩ ማለት እዩ። ከከም ነብስና እንድሕር ተሪእናዮ፣ ኣነ ሕጂ ነዛ ሕቶ ከም መጠቓለሊ ማለት እዩ ከጠቓልላ እንድሕር ተኾይነ፣ ጽልዋ ኣለዎ ይብል። ግን ከም ሓሳበይ ማለት እዩ። እቲ ጽልዋ ግን ኔጌቲቭ ድዩ ፖዚቲቭ ድዩ ክኸውን ዘለዎ ኣባና ግን ኣባና እዩ ዝምርኮስ። እቲ ጽልዋሲ ንዓና ከም ኔጌቲቭ ድዩ ዝጸልወና ከም ፖዚቲቭ ድዩ ዝጸልወና ኣብቲ ናትና ብልሓት ወይ ከዓ ኣብቲ ናትና ሕምቀት እዩ ዝምርኮስ እዩ ይብል ማለት እዩ። ኣነ ከም ሓሳበይ ከም መጠቓለሊ ግን ክብለን ዝደሊ ማለት እዩ፣ ነዚ ጽልዋስ ከመይ ጌርና ክንፈትሖ ድብላ ሕቶታት ማለት እዩ። ቀዳማይ ነገር ግዜና ክነመሓድር ኣለና። ከምቲ ኩሉ ሰብ ክብሎ ዝጸንሐ ኣብ ግዜ ምሕደራ ንፉዓት ክንከውን ኣለና። ካልኣይ ከዓ ውሽጣዊ ተበግሶ ክህልወና ኣለዎ። ሽሕ እኳ እዚ ከምዚ እቲ ጽልዋ ኔጌቲቭ ይኹን ፖዚቲቭ ይኹን እቲ ደገድሰና ንዓና እንታይ ራእይ ኣለና ፈሊጥና እቲ ውሽጣዊ ድልየትና ተበግሶ ክህልወና ኣለዎ ይብል። ካብኡ ብምቕጻል ከዓ ትርጉም ዓወት። ንሕናስ ተምሃሮ ኢና ምሽ? ኩላትና ካልኣይ ደረጃ ተምሃሮ ኢና መስለኒ። ሕጂ ደሓን ብሓፈሻስ ኩላትና ተምሃሮ ኢና እንድሕር ተኢሉ ማለት እዩ። ትርጉም ዓወት ክርዳእና ኣለዎ። ንሕና ጽባሕ ንግሆ እንታይ ኢና ክንከውን? ዓወት ከ ከመይ እያ? ከምዛ ክንመሃራ ጸናሕና ማለት እዩ። ደቐነና ከም ተምሃሮ ካድር ማለት እዩ። እቲ ብልጫታት ናይ ካድር ከዓ ከምዚ ጌርና ንሪኦ ማለት እዩ። ዓወት እንታይ እዩ? እንታይ ክገብር ኣለኒ እንድሕር ተኢልና ዘይትዕወተሉ መንገዲ የለን ማለት እዩ። ካልኣይ ከምታ ክብላ ዝጸናሕኩ ራእይኻ ምስ ዓወት ምስ ሓወስካዮ ሓደ ብሉጽ ዝኾነ ነገር ተፍሪ። ካልእ ከዓ ጥቡቕ ዝኾነ ዝምድና ምስ ስድራ ቤትና ክህልወና ኣለዎ። ምሽ ኩላትኩም ዝተፈላለየ ሓሳብ ክትህቡ ጸኒሕኩም፣ ጽልዋ ኣለዎ፣ ከምዚ ማሕረስ ክገብር፣ ንማሕረስ ስለ ድሕግዞም ገለ ትብሉ ጸኒሕኩም። ግን እዚ እንታይ እዩ? እንድሕር ደኣ ጥቡቕ ምሕዝነት ምስ ስድራኻ ተሃሊካ፣ እንድሕር ደኣ ንስኻ ትሓስቦ ንሶም ንዓኻ ድሓስቡልካ ሓደ ዓይነት እንድሕር ተኾይኑ፣ እዚ ኣገዳ ጽልውኡስ ከማን ምሻሎ ይምቅረልካ ንዓኻስ፣ ምስ ተበግሶታት ፈጢሩስ ብሓጺሩ እታ ተገድስ ማለት እዩ። ጽቡቕ ዝኾነ ዝምድና ምስ ስድራ ቤትና ክህልወና ኣለዎ ይብል። ካልኣይ ከዓ እንታይነትካስ ክትፈልጥ ኣለካ። ጽባሕ ንግሆስ እንታይ ኢኻ ክትከውን? ኣነ ከምዚኣ ከምዚኣ ክኸውን ኢልካ እንድሕር ደኣ እንታይ እስከ ንግበር እዘን ክገልጸን ዝጸናሕኩስ ከምዚ እንዳተሓሓዝና ክንርደአን ኣለና ማለት እዩ። እንታይነትካ ክትፈልጥ ኣለካ ክብል ተኾይነስ መጻኢኻ ራኢኻ ክትፈልጥ ኣለካ። ራኢኻ ክትፈልጥ ተኾንካ ከዓ እንታይ እዩ ዘገድሰካ? ዓወትካ እዩ ዘገድሰካ። ክትዕወት ኢኻ ትደሊ ዘለኻ ማለት እዩ ከም ተመሃራይ መጠን። ኣብ መወዳእታ ማለት እዩ ተስፋ ዘይምቑራጽ። ንሕና መንእሰያት ኢና፣ ብሕጂ ክንደይ ዕድመ ይጽበየና ኣሎ ኣይንፈልጥን ኢና። ሕጂ ንሃገርና ከዓ ገለ ነገር ከነበርክተላ ብሓጺሩስ ከም ኣነ ሓንቲ ሰብ ተመሃሪት ምዃነይ ሕጂ ከዓ ዘለኒ ራእይ ክበጽሖ ተኾይነስ ተስፋ ዘይምቑራጽ እዚኣ ኢኻ ትርጉም ዓወት ከምዛ ክንመሃራ ዝቐነና ማለት እዩ። ብሓፈሻ ግን ኣነ እንታይ ምበልኩ ኣብ መደምደምታ ትወሃብ ዝጸንሐ ጽቡቕ እኳ ተኾነ ምስ ናተይ ዝሰማማዓሎ ደይሰማማዓሎ ግን ከይተቐየምኩም ማለት እዩ። ጽልዋ ኣለዎ እየ ድብል። ፖዚቲቭ ኔጌቲቭን ግን ኣብ ምንታይ ድምርኮስ? ኣብ እንታይነትካ፣ ኣብ ግዜ ኣመሓድራኻ፣ መን ምዃንካ፣ ሕብረተሰብካ ትፈልጥ ዲኻ? ንኣብነት ሕጅስ ንስኻ እንድሕር ደኣ ጽልዋ ኣለዎ ትብል ተኾንካስ፣ ደሓን ብሓጺሩ ክንሪኦ ተኾይናስ ንሕና ምሽ ኤርትራውያን ኢና። ኤርትራውያን ካብ ብዙሕ ነገር ሓሊፍና ኢና። ተጋዲልና ኢና፣ ስድራና ማለት እዩ። ተጋዲሎም እዮም ኣብዚ ብጺሖምና ኣለዉ። ንሕና ኸኣ ኤርትራውነት እንድሕር ተሒዝና ኣነ ኤርትራዊ እየ ተኢልካስ ዘይትዕወተሉ ነገርስ የለን ይብል። ንስድራኻ ምሕጋዝ ከኣ ከም ባህልና ማለት እዩ። ክብረት ንስድራኻ ክብረት ምሃብን ምሕጋዝን ከኣ ናትና ሓደ ዓወትና እዩ። ተደይ ሓጊዝናዮምሲ እንታይ ኢና እሞ? ንስድራኻ ደይትሕግዝ ተኾንካስ ኣብ ትምህርትኻ ከማንስ ክትዕወት ኣይትኽእልን ኢኻ። ምኽንያቱ ከም ሕብረተሰብ ናይ ኤርትራ ማለት እዩ፣ ስድራኻ እንድሕር ትሕርቆም ተኾንካ፣ ትወጽእ ተኾንካ እንታይ መርገም ዝበሃል ነገር ኣሎ። ናይ ኤርትራ ማለት እዩ። ግን ደሓን ብሓጺሩሲ ብስድራና ከየሕረቕና ኣብ መወዳእታ ክብላ ዝደሊ ማለት እዩ፣ ንስድራና ክብረትን ሓገዝ ንሃብ። ምኽንያቱ እንታይነትና ኣብ ስድራና እዩ ዝምርኮስ። ስድራና ዝገብርዎ ነገር ኢና ንሕና ክንገብር ንኽእል ይብል ማለት እዩ። ኣኔለይ። ሓራይ፣ ናይ ሎም መዓልቲ ኣርእስትና ዝነበረ እቲ ትምህርትን ከም መንእሰያት ተምሃሮ እንታይ ዓይነት ሓላፍነት ኣለና ኣብ ሕብረተሰብና፣ እቲ ባህልና ዝህበና ሓላፍነት ናይ ማሕበራዊ ናብራ እንታይ እዩ፣ እንታይ ኢና ንገብር፣ እዚ ኸ ነቲ ቀንድን ኣገዳስን ዝኾነ መስርሕ ህይወት ትምህርቲ ይጸልዎ ዶ እዩ? ከምቲ ኩሉ ግዜ ኣብ መደበይ ዝገብሮ ጽሙቕ ኣቢለ ናይቲ መጨረሻ መደምደምታ ይህበ። ልዕሊ ክትብልያ ዝጸናሕኪ መደምደምታ ስለ ዘይብለይ ግን በዚ ክዓጹ እየ። ነዚ መደበይ ከካይድ ግዜኹም ወፊኹም ኣብዚ ብምምጻእኹም ብጣዕሚ እየ ደመስግን። የቐንየለይ። መደብና ዓጺና ኣለና።